ቡና ምስታይ እንታይ ጥዕናዊ ረብሓ ዘለዎ ይመስለኩም? ቡና መብዛሕትኡ ሰብ ንጉሆ ዝሰትዮ ተፈታዊ ነገር እዩ። መብዛሕትኡ ሰብ እውን ብዘይ ቡና ፀሓይ ይትበርቀሉን። ብዙሓት መፅናዕትታት ከም ዝሕብርዎ ኣብ ዓለምና ብመዓልቲ ልዕሊ 400 ቢልዮን ፍንጃል ከም ዝስተ ከምኡ እውን ድሕሪ ነዳዲ ብኻልኣይ ደረጃ ንግዲ ዝውውር ዝግበረሉ ቡና እዩ። ዋላ እኳ ሚእቲ ዝኾኑ ዝተፈላለዩ ዘርኢታት ቡና እንተሃለው እቶም ዋና ዋና ግን ክልተ እዮም። ንሳቶም ድማ እቲ ናይ መጀመርታ ኮፊ አረቢካን ይበሃል። እቲ ካልኣይ ድማ ኮፊ ሮቡስታን ይበሃል። ኮፊ አረቢካን ካብ ኩሎም ተፈታውን ጥዑምን ቡና እዩ። ኮፊ ሮቡስታን ግን ምርር ዝበለ እዩ። ምክንያቱ ካብቲ ኣብ ኮፊ አረቢካን ዘሎ ካፊን ንላዕሊ ካብ 2 ክሳብ 3 እጥፊ ናይ ካፊን መጠን ኣለዎ። ስለዚ ብዛዕባ ቡና ዘለኩም ኣረኣእያ ክቕይር ዝኽእል ከምኡ እውን ብጣዕሚ ጠቓሚ ዝኾነ ሓበሬታ ትረኽብሉ እዩ ዝኸውን። ክሳብ መወዳእታ ሓቢርኩም ፅንሑ። ቅድሚ ናብቲ ናይ ቡና ጥቕምታት ምሕላፈይ ነዚ ቻናል ሓደሽቲ ዝኾንኩም ላይክን ሰብስክራይብ ብምግባርን ናይ ደወል ምልክት ብምንካእ ብዛዕባ ጥዕናዊ ረብሓታት ዘቕርበልኩም ክትከታተሉ ትኽእሉ ኢኹም። ጥቕምታት ቡና ብዙሓት እዮም። እቶም ይጠቕሙ እዮም ኢለ ዝሓሰብክዎም ክንርኢ ኢና። እቲ ናይ መጀመርታ ናይ ኣእምሮ ፍጥነት ይውስኽ። ቡና ክትሰትዩ እንተለኹም ካፊን ዝተባሃለ ንጥረ ነገር ናብ ናይ ዑደት ደም ብምእታው ናይ ሓንጎል ነርቭታት የነቓቕሖም። ቡና ክትሰትዩ እንተለኹም ኣእምሮኹም ብዝበለፀ መንገዲ ንምንቕቓሕ ኣእምራዊ ብቕዓት ዘድልዮም ስራሕትታት ብዝበለፀ ፍጥነት ንክትሰርሑ ይገብር። ብተወሳኺ ድማ ናይ ምስትዋስ ዓቕምኹም ነገራት ዝህልወኩም ብኣካል ምንቅስቓስ ይኹን ብዝርርብ ዝህልወኩም ናይ ምምላስ ግዜ ወይ ድማ ሪኣክሽን ታይም ቁልጡፍ ንክኸውን ይሕግዝ። ካልኣይ በቲ ዓይነት 2 ዝበሃል ሽኮር ሕማም ወይ ድማ ታይፕ 2 ዲያቤቲክስ ዝበሃል ናይ ምቅላዕ ዕድና ክቕንስ ይገብር። ሓደ መፅናዕትታት ከም ዝረኣይዎ ብቐፃሊ ቡና ምስታይ ነቲ ዓይነት 2 ዝበሃል ናይ ሽኮር ሕማም ወይ ድማ ታይፕ 2 ዲያቤቲክስ ዝበሃል ናይ ምቅላዕ ዕድና ከም ዝቕንስ ይሕብሩ። ኣብ ቀረባ እዋን ዝተገበረ መፅናዕቲ መሰረት ቡና ናይ ስምሒ ምዑቃር መጠን ብምቕናስ ንጥዕና ጨጉራ ንምምሕያሽ ሓጋዚ እዩ። ራብዓይ ቡና ንጥዕናና ዝጠቕሙ ሓሰር መሰር ነገር ዝሓዘ እዩ። ሓደ መፅናዕትታት ከም ዝሕብርዎ 100 ሚሊ ሊትር ዝልካዕ ቡና ክሳብ 0.7 ግራም ዝኸውን ሓሰር መሰር ዝሓዘ ከም ዝኾነ ኣሪኦምና እዮም። ካብ 1 ክሳብ 2 ኩባያ ቡና ብምውሳድ ድማ ናፍቲ መዓልታዊ ክውሰድ ዝምከር ሓሰር መሰር ምግቢ መጠኑ ይፅጋዕ እዩ። ቡና ምስታይ ካብዚ ወፃኢ ስብሒ ንምቅፃል እውን ይሕግዝ እዩ። ሓምሻይ ቡና ናይ ሕማም ምክልኻል ዓቕሚ የመሓይሽ። እቲ ጉልበት ዝህብ ካፊን ናይ ሕማም ምክልኻል ዓቕሚ እውን የመሓይሽ እዩ። እቲ ናይ ሕማም ምክልኻል ስርዓትን ጥዑይን ጠንካራን ይገብሮ። ቡና ፎኖሊክ ዝበሃል ውህዳትን ብኣንቲ ኦክሲዳንትን ዝማዕበሉ ነገራት ዝሓዘ እዩ። ሻልሻይ ናይ ምርሳዕ ሕማም ይከላኸል። ኣልዛይመር ዝተባሃለ ናይ ምርሳዕ ሕማም ኣብ ዓለምና ልዕሊ 44 ሚልዮን ሰባት የጥቅዕ ዘሎ ሕማም እዩ። ስለዚ ቡና ዝሰትዩ ሰባት ካብ ዘይሰትዩ ሰባት ብዝበለፀ ናይ ምርሳዕ ሕማም ወይ ድማ ናይ ኣልዛይመር ናይ ምጥቃዕ ዕድሎም ብ65% ወይ ድማ ሚእታዊ ከም ዝትሕት ብውህብ ብዝተገበረ መፅናዕቲ ይሕብር። ሕዚ ድማ ቡና ክሰትዩ ዘይብሎም ሰባት ክንርኢ ኢና። እቲ ናይ መጀመርታ ፀቕጢ ደም ዘለዎም ሰባት፣ ካልኣይ ጥንሲ ዝደንገየን ደቂ ኣንስትዮ፣ ሳልሳይ ነፍሰ ጡር ኣዴታት። ነፍሰ ጡር ኣዴታት ብበዝሒ ቡና ምስታይ እቲ ቡና ብፕላሴንታ ገይሩ ናፍቲ ዕሸል ክኸይድ ስለ ዝኽእል እቲ ክብደት ናይቲ ቆልዓ ክንክዮ ስለ ዝኽእል ቡና ምቕናስ ወይ ድማ ቡና ዘይምስታይ ይምከር። እምበር ናይ ዩቲዩብ ቻናል ተኸታተልተይ ብዛዕባ ቡና ዝሰራሕክዎ እዚ ይመስል። እንተፈቲኹምዎ ላይክ ግበርዎ። እዚ ቪድዮ እዚ ይጠቅም ኢልኩም ትሓስብዎ ሰብ ተሃልዩ ድማ ሼር ግበርዎ። ኣብዚ ቪድዮ እዚ ዘለኩም ሓሳብ ክፈልጥ ስለ ዝደሊ ሓሳብኩም ኣብ ኮሜንት ሴክሽን ጻሓፉለይ። ነዚ ቻናል ሓደሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ይኹኑ።